سلامت عنا نعخم يخون زخبركم تخاطلتنا ظهر ميدي ميديايو نلوم عربي 3 سنة زدالنا يوم حصرت زيناتات هاجرات نورديك أسعيبنا كنقرب لكم هنا نمكتلكم نعدم مكل خال جبن موهدن زيادة أتكروك وهابهم تصاوعيت قريبو مكل خال جبن كان دي بوليتيكا وحطو كرما من رجا مخانو تقليتو أبالات محبرة وديمقراسي زلعالة تقبالنت اللوم تبايلو روسيا زاغيت حدا حمسيت مريت يوكرين وري راح يزامهلوا زلنسكي قليصو أرستا زينا خصوم عطانيحكم كبرا سماعتنا زرزرات النها مراحيت ماكلاي سلفي اني لوف دحنت زبي مرققات معرنت كمون موهاد سدتنياتات اتوكروكو هابم كمزقبات مال حاموس ابزابتو مدر قليصا كلهم سلفتات بوليتيكا بقجلتات زفصم زلو غنصن جبنن دون خبل زصوعت لوف ازوم تكبرات نكفوت ديمقراسياو سرعتنا قطاو سغاتات يوم كتبل املكيتا لوف نزز بلت مال حاموس ابز تخايده بوليتيكاوي اخيبا يارفا فيكانيا بمسرت راديو شودن بيوكرين زياده ገንዘብና ጿርን ክትልኽ ሙኻና መንግስቲ ትማል ገሊጹ ሚኒስትሪ ፋይናንስን መክለኻልን ልዕሊ 500 ሚሊዮን ሳልሳይ ፓኬጅ ሓገዝ ቃላት ዮም ኣለው እዚ ብባይቶ እንድሕር ጸዲቑ ዩክሬን ስርዓተ ሚሳይል ጸረ መርከብ ብረታት ስናይፐር ከምኡን ጸረ ታንክ ሚሳይላት ንኽትዓጥቕ ክኽእላዩ ተባሂሉላ መንእሰያት ናብ ጉጅለታት ገበን ከይክተቡ ምክልኻል ሓደ ካብቶም ኣብ ዝመጽ መስከረም ዝሳለጥ ሓፈሻዊ ምርጫ ቅድመ ምእታው ዝዝተየሎም ቀንዲ ፖለቲካዊ ሕቶታት ምዃኑ ተገሊጹ ኣብ ሾደን ኣብ ዝዓመት ዝተፈጸሙ ጠቕላላ ናይ ተኽሲ መጥቃዕትታት 31 ከም ዝበጽሑ ፍርቂ ካብዛቶም ከዓ ኣብ ወሰናስን ዓበይቲ ከተማታት እተፈጸሙ ምዃኖም ሬድዮ ሾደን ገሊጻላ ሊበራላውያን ከምኡን ሓምላይ ሰልፍታት ሕጂውን ካብ 4 ሚእታዊት ንታሕቲ መናብር ባይቶ ጥራይ ክውንኑ ዘኽእሎም ተቐባልነት ከም ዘለዎም ቤት ጽሕፈት ስታቲስቲክስ ሾደን ዘሳለጡ ሓደ ዳህሳስ ኣመልኪቱ ኣብ ስልጣን ዘሎ ሰልፊ ማሕበራዊ ዲሞክራሲ ሎሚ ምርጫ እንተዝካየድ ሕጂውን ዓቢ ድጋፍ ከም ዘለዎ እቲ ዳህሳስ ወሲኹ መልኪቱ እዚ ብኤጀንሲ ምእካብ ሓበሬታት ተሳለጠ ዳህሳስ ርእይቶታት ህዝቢ ክሳብ 9,000 ናይ ምድማጽ መሰል ዘለዎም ሰባት ምጥቕላሉ ሬድዮ ሾደን ወሲኻ ገሊጻላ ምስ ሃርሜኒ ሚድያ ኹም ዘለኹም ክብራ ሰማዕትና ኣብ መወዳእታ ወራር ሞስኮ ካብ ዝጅምር 100 መዓልታት መሊእሉ ኣብ ዘለሉ እዋን ሰራዊት ሩስያ ዛጊት 20 ሚእታዊት መሬት ዩክሬን ብሓይሊ ወሪሩ ምህላው ፕሬዝደንት ዩክሬን ቮሎዲሚር ዘለንስኪ ገሊጹ ንሱ ኣብ ላክሰምበርግ ንዘለዉ ኣባላት ባይቶ ኣብ ዝሃቡ ሓበሬታ ናይ ኩናት ዕርድታት ሕጂ ናብ 1,000 ኪሎሜትር ተዘርጊሖም ምህላዎም ወሲኹ መልኪቱ ኩሎም ኣብ ተጠንቀቕ ዝጸንሑ ሰራዊት ሩስያ ኣብዚ ወራር ተዋፊሮም ኣለው ክብል ዘለንስኪ ነቶም ኣባላት ባይቶ ብቪድዮ ኣብ ዝሓመሓላለፎ መልእኽቲ ሓቢሩሎ እዚ እናኾነ ሓይልታት ሩስያ ኣብ ምብራቓዊ ዞባ ዶንባክ ከተማ ስቨሮዶንስካ ከቢድ መጥቃዕቲ ፈንዮም ምህላዎም ቢቢሲ ገሊጻላ እምበኣር ክብራ ሰማዕትና ንሕጂ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ ከምኡን ዓለምና ኣብዚ ተፈጺሞም ኣለው ንምክትታልኩም ነመስግን ሰላም